ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ሰዓትና ኣኺሉ ንሎሚ 16 ጥቅምቲ ዝተዳለወ ሓፈሻዊ ዜና ሒዝናልኩም ቀሪብና ኣለና። ንምክትታልኩም ኣቐዲመ ብኽብሪ ዝዕድም ጴጥሮስ መንግሴ። ቀንዲ ነጥብታቱ። ነጥብታት ዝተዳለወ ጥቅምቲ ኤርትራ ነጻ ናይ ትምህርቲ ኣገልግሎት ካብ ዝህባ ሃገራት ሓንቲ እያ። እቲ ኣገልግሎት ብምዕሩይ ዝርግሐን ተሳታፍነትን ንክወሃብ ድማ ብዝለዓለ ዝተሰርሓሉ መደብ ስለ ዝኾነ ውጽኢቱ ኣብ ባይታ ይረአ ኣሎ። እዚ ውጽኢት እዚ ኣብቲ ማሕበራዊ ፍትሒ ንምንጋስ ዝሰላሰል ሃገራዊ ልምዓታዊ መደባት ዘለዎ ኣበርክቶ ንምዕዛዝ ናብ ዓይነታዊ ንምቕያሩ መሰረታዊ እዩ። ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ክወሃብ ንዝጸንሐ ኣገልግሎት ትምህርቲ ብዓይነት ምድርዑ መድረኽ ዝጠልቦ እዋናዊ ጉዳይ ምዃኑ ሚኒስተር ትምህርቲ ኣቶ ሰመረ ርእሶምን ሓላፊ ላዕለዎት ትካላት ትምህርትን ምርምርን ዶክተር ሃይለ ምሕጹንን ምስ ኤሪ ቲቪ ኣብ ዝገበርዎ ቃለ መሕትት ገሊጾም። ሚኒስተር ሰመረ ኣብ ዝሃቦ መብርሂ፣ ኣብ መጀመርያ ናጽነት ካሪክለም ኣዳሊኻ፣ መሳለጥያታትን ጠለባት ትምህርትን መምህራንን ቀሪብካ ኣገልግሎት ትምህርቲ ምጅማር ክብድ ዝበለ እኳ እንተነበረ፣ መንግስቲ ኤርትራ ግን ብመሰረት እቲ ኣብ እዋን ቃልሲ ኣዋህሊልዎ ዝጸንሐ ተመክሮ ቀዳምነት ናይ ቀዳምነታቱ ሰሪዑ፣ ሃገር ለኸ ዕድል ዘረጋግጽ ዝርግሐ ኣረዲኡ። ትምህርታዊ መስርሕ ናይቲ ሃገር ብዝተኻእለ መጠን ካብ መጀመርትኡ ጀሚሩ ፖሊሲኡ ኣነጺሩ ዘቕረበ እዩ። እቲ ራእይ፣ እቲ ልሙድ ማለተይ ትምህርቲ መሰረታዊ መሰል ደቂ ሰብ እዩ ዝብል ጥራይ ዘይኮነ፣ ኣብ ኤርትራ ኸኣ እቲ ኣብ ኤርትራ ዝተኸፍለ ዋጋ እንከላይ ኣብ ግምት ዘእቱ ውልቀ ሰብን እኩብ ህዝብን ብሓባር ብኸመይ ጌርካ ኢኻ ትሕዞ፣ እቲ ዕድላት ብኸመይ ጌርካ ኢኻ ተመቓርሖ እንከላይ ኣብ ግምት ዘእተወ ኣተሓሕዛ ክተሓዝ ነይርዎ። ብኡ መሰረት ከኣ እቲ ፖሊሲ ተሓንጺጹ ማለት እዩ። ጎኒ ጎኒ እዚ እውን ምስራጽን ምዕቃብን ሓድነት፣ ማሕበራዊ ስኒት፣ ጥሙር ሃገራዊ መንነትን ማሕበራዊ ፍትሕን፣ ምኹስኳስ ኣፍረይትን ተወዳደርትን ዜጋታት፣ ከምኡ እውን ምህናጽ ፍልጠትን መሃዝነትን ዝሰረቱ ሕብረተሰብ ዝኣመሰሉ መሰረታውያን መትከላት እውን ብሰፊሑ ስለ ዝተሰርሓሉ፣ ክሳብ ዝረሓቐ ከባቢታት ንኹሉ ዜጋ ምዕሩይ ናይ ትምህርቲ ዕድል ተራሕዩ፣ እቲ ሸቶታት እናተጨበጠ ይመጽእ ከም ዘሎ ዝጠቐሰ ሚኒስተር ሰመረ፣ ካሪክለም በብእዋኑ ምኽላስን ዓይነታዊ ቀረብ መምህራን ምርግጋጽን ካብ ቀንዲ ብድሆታት ስለ ዝኾነ፣ ገና ሓያል ስራሕ ከም ዘድሊ ሓቢሩ። ናይ ትምህርቲ ዕድል ምዕሩይ ክኸውን ከም ዘለዎ፣ ምዕሩይነቱ ብምንታይ እዩ ዝረጋገጽ? ንኣብነት ደቂ ኣንስትዮ ኣብ ዝነበረን ዕድላት ናይ ትምህርቲ፣ ሓፈሻዊ ማሕበራዊ መሰላት እውን ምስቲ ዝጸንሐ ያታዊ ሕብረተሰብ ዝኸይድ ስለ ዝነበረ፣ ነዚ ኣመዓራርዩ ዝኸይድ ኣተሓሕዛ ክትሕዞ ነይሩ። ደቂ ኣንስትዮ ምሉእ ተሳታፍነት ኣብ ትምህርቲ ከም ዝህልወን ንምግባር ሓደ ካብቲ ኣዝዩ ዝተጻዕረሉ እዩ። እዚ ሃገር እዚ ትሽዓተ ብሄራት ኣለዎ ወይ ከዓ ብትሽዓተ ብሄራት ዝቖመ ህዝቢ ኣለዎ። እዚ ህዝቢ እዚ ብማዕረ ነዚ ትምህርታዊ ዕድል እዚ ብኸመይ ይባጽሖም ካብቲ ዝተጻዕረሉን ኣብዚ መስርሕ ከዓ ድማ እናተጠመተ ጥቡቕ ምክትታል ተገይሩሉ ዝመጸን ምዃኑ ኣብ ግምት ይኣቱ ማለት እዩ። ኣብ ኣቐዲሙ ዋላ ምስ መግዛእቲ ብዝተኣሳሰረ እውን እቲ ዝርግሐ ትምህርቲ ምስ ናይ መንግስቲ ትካላትን ኣካላትን ተኣሳሲሩ ቁሩብ ትምህርቲ ዕድል ዝረኸበ ክፋል ክጸንሕ ስለ ዝኽእል፣ እቲ ዘይረኸበ ከመይ ገይሩ እዩ ሕጂ ነዚ ከረክብ ዘለዎን ኣብቲ ሃገር ከኣ እቲ ትምህርታዊ ዕድል ንኹሉ ከም ዝባጻሕ ትግበርን እዚታት ኣብ ግምት ዘእተወ እውን ነይሩ። ፖሊሲ መንግስቲ ኤርትራ ኣብ ሃይማኖታውን ዓለማውን ትምህርቲ ንጹር እዩ ዝበለ ሚኒስተር ሰመረ፣ ኣቐዲሙ ምስ ዝምልከተን ኣካላት ግዜ ዝወሰደ መጽናዕትታት ከም እተኻየደ፣ ሃይማኖታውን ዓለማውን ትምህርትታት ተሓዋዊሱ ዝኸይድ ስለ ዘይኮነ ድማ፣ ብመሰረት ኣዋጅ ቁጽሪ 73/1995፣ ሃይማኖታውያን ኣብያተ ትምህርቲ ናይ ሃይማኖት ትምህርቲ ጥራይ ክህባ፣ ኣብቲ እዋን ምስ ዝነበሩ መራሕቲ ሃይማኖት ከም እተዘርበሉ ኣነጺሩ። ሓላፊ ላዕለዎት ትካላት ትምህርትን ምርምርን ዶክተር ሃይለ ምሕጹን ብወገኑ፣ ኣገልግሎት ላዕለዋይ ደረጃ ትምህርቲ ኣብ ኤርትራ ኣዝዩ ውሑድ ቁጽሪ ተምሃሮ ብዘእንግድ ሓደ ዩኒቨርሲቲን ይካየድ ከም ዝነበረ፣ ምስ ምስፋሕ ኣገልግሎት ትምህርትን ተሳታፍነት ዜጋታትን ምስፋሕ ኣገልግሎት ክህባ ከም ዝጀመራን ብምግላጽ፣ ኣብዚ እዋን እዚ ንኣስታት 12,000 ናይ ዲግሪን ዲፕሎማን ተምሃሮን ዝሓቖፋ ትሽዓተ ኮሌጃት ከም ዘለዋ ኣብሪሁ። ምብዛሕ ትካላት ትምህርቲ ብዝሒ ዘለዎም ምሁር ዜጋ ክተፍርዩ ዝደፍኣካ ዝበለ ዶክተር ሃይለ፣ ኣብዚ እዋን እዚ ግን ድሌታትካ ብዝግባእ ፈሊጥካ ነቲ ብዝሒ ብዓይነት ንምልዋጥ፣ ንዕኡ ዘድሊ ካሪክለም ንምኽላስ፣ መምህራን ንምቕራብ፣ ግብራዊ ትምህርቲ ዝወሃበሉ ትሕተ ቅርጺ ንምውዳድ ይስርሓሉ ምህላዉ ኣረዲኡ። ናብ ዓይነት ክትሰጋገር እንድሕር ኮንካ ከኣ ከም መደባት ወይ ከም ኣተሓሳስባ ተታሒዙ ዘሎ ሓደ ድሌትካ እንታይ ከም ምዃኑ ቅድም ክትፈልጥ ክትክእል ኣለካ። ኩሉ እቲ ብሕጂ ክግበር ዝኽእል ወይ ክውፈ ዝኽእል ትምህርትታት ኣብዘን ትካላት ናህና ኣድላይነት ዝደረኾ ክኸውን ክኽእል ኣለዎ። ማለት ኒድ ድሪቭን ማለት እዩ። ሕጂ ከምኡ ክኸውን እንተኾይኑ እንታይ ይሓትት? ብዓይነት ክትቅይር ተደሊኻ ትምህርቲ ዝወሃበሉ ትምህርቲ ትኸይድ። ኣብ ላዕሊ እውን እቲ ታሕቲ ስጋዕ ዝመሓየሽ ጠጠው ክትብል ኣለካ ማለት ኣይኮነን። ስለዚ ኣብዚ ላዕለዎት ደረጃ ትምህርትታት ዘድሊ እቲ ዝወሃበሉ ትምህርቲ ሃይለ ቀጺሉ፣ ናይ ድሕረ ምረቓ ትምህርቲ ክትህብ ፈለማ ናይ ቅድመ ምረቓ ኣገልግሎት ክድልድል ከም ዝግባእ፣ ድሕረ ምረቓ ድማ ምስ ምውዳድ ብቑዕ ዓቕሚ ሰብን መሳለጥያታትን ዝኸይድ ምዃኑ ብምጥቃስ፣ ነዚ ኣገልግሎት እዚ ዝህባ ኮሌጃት እኳ እንተለዋ፣ ገና ዕቱብ መጽናዕቲ ዘድልዮ ምዃኑ ብምብራህ፣ ናይ ምዕባይ ደረጃ መደብ ንግዚኡ ተወንዚፉ ከም ዘሎ ሓቢሩ። እንድሕሪ ኣብ ሓደ ደረጃ ትምህርቲ በጺሕካ ወይ ብኡ ተመሪቕካ፣ ቅድም ኣብ ስራሕ ተዋፈር እሞ፣ ደሓር ከኣ ናይ ኣፕግሬዲንግ ወይ ድማ ዓቕሚ ናይ እሞ እቲ ዝወሃበሉ ትምህርቲ እዚ መደባት እዚ ይወንዘፍ። ምኽንያቱ ሓደ ናይ መጻኢ መደባትና ክንሕንጽጽ ምእንቲ፣ ካልኣይ ሰባት እንድሕሪ ኣብ ኣፕግሬዲንግ መደባት ክኣትዉ ኮይኖም ብዘይካ እቲ ድሌት ካልእ ክማላእ ዝግብኦ ነገራት እውን ኣሎ። እቲ ዝወሃበሉ ትምህርቲ ኮሌጅ ጥበባትን ማሕበራዊ ስነ ፍልጠትን ሎሚ ዓመት ኣብቲ ግቡእ ግዜአን ኣገልግሎት ዘይጀመራሉ ምኽንያት ብዝምልከት ኣብ ዝሃቦ መብርሂ ዶክተር ሃይለ፣ ኣብ ሓልሓለ ዝነበረ ኮሌጅ ንግድን ስነ ቁጠባን ኣብ ቀጽሪ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ክጥርነፍ ቅድሚ 2 ዓመታት ከም እተወሰነ፣ እቲ መደብ ተደናጉዩ ድሕሪ ምጽናሕ ንትግባረ ትሕተ ቅርጻዊ ጽገና ይካየድ ተደናጉዩ ዝተፈላለየ ከባቢታት ንኡስ ዞባ ሓመልማሎ ንዝተዋደዱ ልምዓታዊ ፕሮጀክትታት መሪቖም። ኣብቲ ብ15 ሕዳር ዝተመረቐ ፕሮጀክትታት ዲጋ ባሸሪ ብፀሓያዊ ጸዓት ዝሰርሕ ስርዓት ቀረብ ማይ ድገ ምራድ ከምኡውን ዲጋ ሙሻን መባእታ ቤት ትምህርቲ ኣጀርበብን የጠቓልል። ኣብቲ ስነ ስርዓት ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ ኢድሪስ ኣብ ዘስምዖ ቃል፣ ንኣገዳስነት ናይቲ ፕሮጀክትታት ኣብ ምዕባለ እቲ ከባቢን ምምሕያሽ መነባብሮ ዜጋታትን ብምጥቃስ፣ ነበርቲ ብውሕሉል ኣገባብ ክጥቀሙሉ ኣዘኻኺሩ። ካብ ጎቦታት ላልምባ፣ ሊበና፣ ሕቡብን ኣፍጭሩቕን ዝወርድ ወሓይዝ ዝውህለለላ ዲጋ ባሸሪ ኣስታት 6.5 ሚልዮን ናቕፋ ወጻኢታት ከም ተገብረላ ነቲ ስራሕ ዝተኸታተለ ኢንጂነር ኣድም ሙሳ ሓቢሩ። ፕሮጀክት ናይ ድገ ምራድ ድማ ባስካ፣ ምዝርጋሕ መስመራት፣ ምስራሕ መከፋፈልን መዐደልን ነቑጣታት ከምኡውን ምውዳድ ፀሓያዊ ጸዓት ዘጠቓለለ ኮይኑ፣ ልዕሊ ሰለስተ ሚኒስትሪ ጥዕና ምውሳድ ጸረ ነፍሳት መድሃኒት ብዘይ ናይ ሞያዊ ትእዛዝ ክውገድ ዝዓለመ ቅነ ምብራኽ ንቕሓት የሰላስል ኣሎ። ከም ኣካል ናይዚ ኣብ ዞባ ማእከል ኣፍልጦ ተምሃሮ ክብ ንምባል ጎስጓስ ክካየድ ቀንዩ። ንጸብጻብ ብርሃን ዓንደ መስቀል ሓይሎም በረቐ። ኣብ ዞባ ማእከል ብምኽንያት እቲ ካብ 13 ክሳብ 19 ሕዳር ዝካየድ ዘሎ ኣህጉራዊ ቅነ መድሃኒታት ጸረ ነፍሳት ኣፍልጦ ተምሃሮ ኣብ መድሃኒታት ጸረ ባክተርያ ክብ ንምባል ብሞያውያን ጥዕና ዝእለ ጎስጓሳት ተኻይዱ። እቲ ምስ ጨንፈር ሚኒስትሪ ትምህርቲ ብምውህሃድ ኣብ ከተማን ገጠራዊ ክፋልን ናይቲ ዞባ ኣብ ዝተመርጸ ኣብያተ ትምህርቲ ክካየድ ዝቐነየ ጎስጓሳት ብሓፈሻ ኣብ ተጠቃምነት መድሃኒታት ጸረ ነፍሳት ንዝጸንሐ ንቕሓት ክብ ብምባል ሳዕቤናት ብዘይ ትእዛዝ ሞያዊ ዝውሰድ መድሃኒታት ጸረ ነፍሳት ድማ ብፍላይ ዘብርህ እዩ። ምኽትል ፕሬዚደንት ፋርማሲቲካዊ ማሕበር ኤርትራ ኣቶ ፊሊጶስ ዮሴፍ ንኤሪና ኣብ ዝሃቦ ሓበሬታ፣ ብሰንኪ ዘይቅኑዕ ኣጠቓቕማ እቶም ህይወትና ኣብ ምድሓን ልዑል ተራ ዘለዎም መድሃኒታት ጸረ ነፍሳት ፈዋስነቶም እናንቆልቆለ ይመጽእ ከም ዘሎ ብምብራህ፣ ኣብቲ ዘድልዩና እዋን ንኽጠቕሙና ኣብቲ ዘየድልዩና እዋን ክንጥቀመሎም ከም ኣብ ንኡስ ዞባታት ባጽዕን ገልዓሎን ሰሜናዊ ቀይሕ ባሕሪ ንሕግታትን ምልክታትን ትራፊክን ሳዕቤናቱን ዝምልከት ኣስተምህሮታት ተዋሂቡ። ኣብ ከተማ ባጽዕ ንዝነጥፉ ወነንትን መራሕትን ተሽከርከርቲ ኣብ ዝተወደበ ኣስተምህሮ፣ ሓላፊ ቤት ጽሕፈት ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መሓሪ ኪዳነ ብዛዕባ ጠንቅን ሳዕቤናትን ሓደጋታትን ክግበር ዘለዎ ጥንቃቐን ሰፊሕ መብርሂ ድሕሪ ምሃብ፣ ናይ ዘጋጥሙ ሓደጋታት ትራፊክ ጸብጻብ ኣቕሪቡ። ኣብ ዝሓለፈ 9 ኣዋርሕ ኣብቲ ዞባ ካብ ዝተኸስቱ ልዕሊ 200 ሓደጋታት እቶም 95 ኣብ መስመር ኣስመራ ባጽዕ ከም ዘጋጠሙ ዝሓበረ ሜጀር መሓሪ፣ ከም ሳዕቤኑ 12 ሰባት ክሞቱ እንከለዉ ልዕሊ 80 ሰባት ከም ዝቖሰሉ፣ ኣብ ልዕሊ ንብረት ድማ ናይ ልዕሊ 5 ሚልዮን ናቕፋ ክሳራ ከም ዝወረደ ኣብሪሁ። እቶም ቀንዲ ጠንቅታት ሕግታት ትራፊክ ዘይምኽባር፣ ኣልኮላዊ መስተ፣ ጥዕና ኣልኮላዊ መስተ፣ ቀዳማይ ረድኤትን ክውንኑ ኣዘኻኺሩ። ተሳተፍቲ ብወገኖም ምልክታት ትራፊክ ክሕደሱ፣ ኣብ ውሽጢ ከተማ ናይ ዓበይትን ንኣሽቱን ተሽከርከርቲ መስመር፣ ከምኡውን ኣብ ገለ ከባቢታት ዘሎ ናይ ሓደን ክልተን መንገድታት ዝፍለየሉ ኩነታት ክፍጠር ዝብል ዝርከቦ ርእይቶታት ኣቕሪቦም። ብተመሳሳሊ ፖሊስ ንኡስ ዞባ ገልዓሎ ንቕሓትን ኣፍልጦን መንእሰያት ኣብ ዝርከቦ ሳዕቤናትን ሓደጋ ትራፊክ ከምኡውን ካልኦት ምስኡ ዝተኣሳሰሩ ጉዳያት ብዝምልከት ዝርዝራዊ መብርሂ ድሕሪ ምሃብ፣ ገበናትን በደላትን ንምክልኻልን ንምግታእን በቲ ሓደ፣ ጸጥታ ከባቢ ንምውሓስ ድማ በቲ ካልእ ምትሕብባር ህዝቢ ብሓፈሻ፣ ናይ መንእሰያት ድማ ብፍላይ ክዓዝዝ ጸዊዑ። ቤት ትምህርቲ ካልኣይ ደረጃ ሳግም ተሰነይ ብዞባ ደረጃ ኣብ ምግራብ ኣመዝጊባቶ ዘላ ጸብለልታ ውጽኢት ውሁድ ጻዕሪ ተምሃሮን መምህራንን ምዃኑ ርእሰ መምህር እታ ቤት ትምህርቲ መምህር ተኪኤ መድሃኔ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ተኪኤ፣ እቲ ናይ ምግራብ ንጥፈት ኣብ 2007 ምስ ምህናጽ ቀጽሪ ከም ተበጋገሰ፣ ኣብ 2011 ድማ ብወፍሪ ምግራብ 2000 ፈልስታት ከም ተተኽለ ብምጥቃስ፣ ካብዚ ኣስታት 1700 ጸዲቑ ኣብ ጽቡቕ ደረጃ ከም ዝርከብ ገሊጹ። በዚ ድማ እታ ቤት ትምህርቲ ኣብ 2013 ንሽልማት ከም ዝበቕዐት ሓቢሩ። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜና እዩ። ሰራዊት መንግስቲ ዚምባብዌ ሙሉእ ስልጣን ሒዙ ከም ዘሎ ብ15 ሕዳር ብወግዓዊ መደበር ቴሌቪዥን እታ ሃገር ብዝሃቦ መግለጺ ኣፍሊጡ። እቲ ሰራዊት ኣብ መግለጺኡ፣ ዕላማ ናይቲ ዝወሰዶ ስጉምቲ ፖለቲካዊ ኩነታት እታ ሃገር ንምርግጋእን ኣብ ስልጣን ዝጸንሑ ገበነኛታት ኣብ ትሕቲ ቁጽጽር ንምእታውን ምዃኑ ኣፍሊጡ። ጽዑቕ ምንቅስቓስ ሰራዊት ከም ዘሎ፣ ሚኒስተር ፋይናንስ ዝርከቦም ሓያሎ ላዕለዎት ፖለቲከኛታት ድማ ኣብ ትሕቲ ቀይዲ ከም ዝኣተዉ እየን ዘቃልሓ ዘለዋ። ሰራዊት ዚምባብዌ ወሲድዎ ዘሎ ስጉምቲ ዕልዋ መንግስቲ ከም ዘይኮነ ንሃገራት ዞባን ሕብረት ኣፍሪቃን ከም ዘረጋገጸ ኣብዚ እዋን እዚ ኣብ ኣሜሪካ ምብጻሕ ዝፍጽም ዘሎ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈቂ ኣብ ዝሃቦ መግለጺ ኣረዲኡ። ኣሜሪካን ብሪጣንያን ዝርከበን ሃገራት ምዕራብ ኣብታ ሃገር ዝርከቡ ዜጋታተን ካብ መንበሪኦም ከይወጹን ንድሕነቶም ክጥንቀቑን ጸዊዐን ኣለዋ። ላዕለዋይ ኣዛዚ ሰራዊት ዚምባብዌ ክጥንቀቑ ፖለቲካዊ ምትፍናን ምስ ዘየዕርፍ ሰራዊት ቀጥታዊ ምትእትታው ብምግባር ስጉምቲ ክወስድ ከም ዝኽእል ምጥንቃቑ ይፍለጥ። ባይቶ ጸጥታ ሕቡራት ሃገራት 900 ተወሰኽቲ ኣባላት ዓቃብ ሰላም ሰራዊት ናብ ሪፓብሊክ ማእከላይ ኣፍሪቃ ክዋፈሩ ብ15 ሕዳር ኣብ ዘካየዶ ኣኼባ ኣጽዲቑ። ባይቶ ጸጥታ ነቲ ውሳነ ዘሕለፈ ኣብታ ሃገር ወግዓዊ ናይ ስራሕ ምብጻሕ ዝፈጸመ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ብዘቕረቦ ጠለብ መሰረት እዩ። በዚ መሰረት ቁጽሪ ናይቲ ኣብ ሪፓብሊክ ማእከላይ ኣፍሪቃ ተዋፊሩ ዘሎ ዓቃብ ሰላም ሰራዊት ናብ 11,650 ክብ ክብል ምዃኑ ተገሊጹ። ኣብ ሪፓብሊክ ማእከላይ ኣፍሪቃ ድሕሪ እቲ ኣብ 2013 ዝተኻየደ ይፍለጥ። ብዘይካዚ እቲ ዓቃብ ሰላም ሰራዊት ብጾታዊ ዓመፅ እውን ብተደጋጋሚ ክኽሰስ ምጽንሑ ይግለጽ። ቻይናን ፊሊፒንስን ዝምድናን ንምምዕባል ዝሕግዙ ሓያሎ ኣገደስቲ ስምምዓት ከቲመን። እቲ ስምምዓት ፕሬዚደንት ፊሊፒንስ ሮድሪጎ ዱተርተን ቀዳማይ ሚኒስተር ቻይና ሊ ኬኪያንግ ብ15 ሕዳር ኣብ ከተማ ማኒላ ኣብ ዘካየድዎ ርክብ እዩ ተበጺሑ። ኣብቲ ርክብ ምህናጽ ትሕተ ቅርጺ፣ ቃልሲ ኣንጻር ግብረ ሽበራን ምግታእ ክሊማዊ ለውጥን ዝርከቦም 14 ስምምዓት ከም ተኸተሙ ተፈሊጡ። እቲ ስምምዓት መርኣያ ናይቲ እናማዕበለ ዝመጽእ ዘሎ ዝምድና ክልቲአን ሃገራት ምዃኑ ፕሬዚደንት ዱተርተ ኣብ ዝሃቦ ጋዜጣዊ መግለጺ ኣረዲኡ። ቀዳማይ ሚኒስተር ኬኪያንግ ብወገኑ ሃገሩ ንፊሊፒንስ እትገብሮ ኩሉ መዳያዊ ምትሕግጋዝ ብዝሓየለ መልክዑ ከም ትቕጽሎ ኣፍሊጡ። ምስ ኣሜሪካ ዝጸንሐ ዝምድና እናላሕለሐ ዝመጽእ ዘሎ ፊሊፒንስ ዝምድና ምስ ቻይናን ሩስያን ንምድንፋዕ ትሰርሕ ከም ዘላ ጸብጻባት የመልክቱ። ተቐዳደምቲ ካብ ሙሳንዘ ተበጊሱ ኣብ ኒያማታ ዝተዛዘመ ናይ 121 ኪሎ ሜትር ውድድር እዮም ኣካይዶም። ናይ ሎሚ መድረኽ ክልተ ከበድቲ ዓቐበታት ዘጠቓለለት ምንባራ 2 ደቂቕን 54 ካልኢትን ቀዳማይ ኮይኑ ክዕወት ከሎ፣ ወዲ ክለቡ ሩዋንዳዊ ዮሴፍ ኣሩርያ ኸኣ ካብኡ ግዜ ከይከሰረ ካልኣይ ኮይኑ ክኣቱ፣ ሩዋንዳዊ ጂን ቦስኮ ኸኣ ካብ መትከሊ 29 ሩዋንዳዊ ጂን